ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኤርትራ ሕጂ እውን ብርክት ዝበሉ የመናውያን ገፈፍቲ ዓሳ ናጻ መልቀቓ ምግላጹ፣ ኣብ ሕቡራት መንግስታት ኣሜሪካ ደሃዩ ጠፊኡ ዝቐነየ ኤርትራዊ ኣሜሪካዊ መንእሰይ ደሃዩ ምርካቡን ጠንቂ ሞቱ ምግላጹን፣ መስርሕ ፍርዲ ናይቶም ኣብ ዝሓለፈ ቀዳም ኣብ መንጎ ኤርትራውያን ኣብ ዘጋጠመ ፍጻመ ኣብ ትሕቲ ቀይዲ ዝኣተዉ ኤርትራውያን ተጀሚሩ ምህላውን፣ ኣብ ትግራይ ሓይልታት ጸጥታ ንሰላማዊ ሰልፊ ናብ ጎደና ዝወጹ ሰባት ሎሚ ኣብ ትሕቲ ቀይዲ ከም ዘእተዉ ምግላጹን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኤርትራ ሕጂ እውን ንኣዋርሕ ኣብ ትሕቲ ቀይዲ ዘጽንሐቶም 70 የመናውያን ገፈፍቲ ዓሳ ናጻ ለቒቓ ናብ ዓዶም ከም ዝምለሱ ከም ዝገበረት ማዕከን ዜና ሽንህዋ ሓቢሩ። እቶም ቅድሚ ሓያሎ ኣዋርሕ ኣብ ቀይሕ ባሕሪ ዓሳ እንዳገፈፉ እንከለዉ ብግዴታ ብሓይሊ ባሕሪ ኤርትራ ኣብ ትሕቲ ቀይዲ ዝኣተዉ የመናውያን ገፈፍቲ ዓሳ ትማሊ ሰሉስ ድሕሪ ምፍትሖም ናብ ወደባዊት ከተማ ሑደይዳ ኣብ ቀይሕ ባሕሪ የመን ከም ዝኣተዉ እቲ ሽሙ ዘይተጠቕሰ በዓል ስልጣን ነዛ ማዕከን ገሊጹ ኣሎ። ብዛዕባ ምፍታሕ ናይዞም 70 የመናውያን ገፈፍቲ ዓሳ ከም ወትሩ ብናይ ኤርትራ ወገን ዝተዋህበ መግለጺ የለን። ንምፍታሕ ኣብ ኤርትራ ተኣሲሮም ዝርከቡ የመናውያን ገፈፍቲ ዓሳ ብመንግስቲ የመንን ጉጅለታት ተጣበቕቲ ሰብኣዊ መሰላትን ተደጋጋሚ ጻውዒታት ክቐርብ ዝጸንሐ ኮይኑ፣ እዞም ሕጂ ተፈቲሖም ዘለዉ 70 የመናውያን ገፈፍቲ ዓሳ ድማ ንብርክት ዝበለ ኣዋርሕ ኣብ ዝተፈላለየ ኣብያተ ቤት ማእሰርቲ ኤርትራ ድሕሪ ምጽንሖም እዮም ሕጂ ናብ ሑደይዳ ተመሊሶም ዘለዉ። ከም ዝዝከር ኣብ ዝሓለፈ ወርሒ 8 እውን ካልኦት 10 የመናውያን ገፈፍቲ ዓሳ ኣብ ኤርትራ ንኣዋርሕ ኣብ ትሕቲ ቀይዲ ድሕሪ ምጽንሖም ናብ ሑደይዳ ተመሊሶም እዮም። ካብ 2017 ጀሚሩ ገማግም ባሕሪ የመን ብፍላይ ድማ ኣብ ምዕራባዊ ከባቢታት ቀይሕ ባሕሪ ብሰንኪ ቀጻሊ ወተሃደራዊ ግጭት ሓይልታት መንግስቲ የመንን ሑትን ዘይርጉእ ኩነታት እዩ ኣጋጢሙ ዘሎ። ኣሽሓት የመናውያን ከኣ መነባብሮኦም ዝመርሕሉ ምግፋፍ ዓሳ ኣብ ገማግም ባሕሪ ሑደይዳ ዝርከብ ማያት ቀይሕ ባሕሪ ሕጂ ናብ ሓደገኛ ከባቢ ተቐይሩ እዩ ዝርከብ። በዚ ኸኣ እቶም የመናውያን ገፈፍቲ ዓሳ ካብቲ ከባቢ ኣርሒቖም ዓሳታት ክገፉ ኣብ ዝፍትኑሉ እዋን ብሓይሊ ባሕሪ ኤርትራ ብተደጋጋሚ ኣብ ትሕቲ ቀይዲ ክኣትዉ ጸኒሖም እዮም። ኣብ ዓርሞሸሽ ትካል ኔትፍሊክስ ከም ኢንጂነር ኮይኑ ክሰርሕ ዝጸንሐ ኣብ ሳን ፍራንሲስኮ በይ ደሃዩ ዝጠፍአ ኤርትራዊ መንእሰይ ዮሃንስ ኪዳነ ድሕሪ ናይ ልዕሊ ሰሙን ድልያ ሬስኡ ከም ዝተረኽበ ተገሊጹ። ፖሊስ ንሬሳ ዮሃንስ ኪዳነ ዝረኸበ ኣብቲ ኣብ ሳን ፍራንሲስኮ በይ ዝርከብ ማይ ሃለዋቱ ዘጥፍአ ውልቀ ሰብ ጸምበለል ይብል ኣሎ ዝብል ሓበሬታ ብተደጋጋሚ ምስ መጾም ከም ዝኾነን ናብቲ ቦታ ብምኻድ ነቲ ሬሳ ኣልዒሎም መርመራታት ድሕሪ ምግባር ድማ እቲ ጠፊኡ ዝቐነየ ኣብ ትካል ኔትፍሊክስ ከም ኢንጂነር ኮይኑ ክሰርሕ ዝጸንሐ ዮሃንስ ኪዳነ ምዃኑ ከም ዘረጋገጹን ገሊጹ። ፖሊስ ብተወሳኺ ጠንቂ ሞት ናይ ዮሃንስ ኪዳነ ነፍሰ ቅትለት እዩ ክብል ደምዲሙ ምህላዉ እውን ገሊጹ። ይኹን እምበር ምኽንያት ናይቲ ኣብ ሬስኡ ተረኺቡ ዘሎ ዝተፈላለየ ቁስልታት እንታይ ምዃኑ ንጹር ከም ዘይኮነ ዘሎ እውን ተገሊጹ። ዝሓለፈ ቀዳም ኣብ እስራኤል ተል ኣቪቭ ኣብ መንጎ ኤርትራውያን ተቃወምትን ደገፍትን ድሕሪ ዘጋጠመ ፍጻመ ካብ ክልቲኦም ወገናት ብድምር ክሳብ 53 ዝበጽሑ ውልቀ ሰባት ኣብ ትሕቲ ቀይዲ ኣትዮም ከም ዘለዉ ተገሊጹ ዝጸንሐ ኮይኑ፣ ትማሊ ድማ ናይ መጀመርታ መስርሕ ፍርዲ ከም ዝተጀመረ ተገሊጹ። ኣብቲ ትማሊ ዝጀመረ ቀዳማይ መስርሕ ፍርዲ ኣብ ቅድሚ ፈራዳይ ዝቐረቡ ደገፍቲ ናይቲ ኣብ ኤርትራ ዘሎ መሪሕነት ኢና ዝበሉ ኣብቲ ናይ ቀዳም ፍጻመ ኣብ ትሕቲ ቀይዲ ዝኣተዉ ኮይኖም፣ ካብ ኩሎም ከኣ ንኤርትራ ምምላስ ኣየሐጉሰንን እየ ዝበለ ዘየለ ኮይኑ፣ መብዛሕትኦም ከኣ ንካናዳ ቪዛ ኣብ ምጽባይ ከም ዘለውን ክገልጹ እንከለዉ፣ ገለ ካብኣቶም ድማ ኣብ እስራኤል ዘለውሉ ምኽንያት ጽቡቕ ስራሕ ስለ ዘለዎም ከም ዝኾነ እዮም ተዛሪቦም። መስርሕ ፍርዲ ናይቶም ኣብ ዝሓለፈ ቀዳም ዝነበረ ጎንጺ ኤርትራውያን ኣብ ትሕቲ ቀይዲ ዝኣተዉ ገና ቀጻሊ ምዃኑ እውን ተገሊጹ ኣሎ። ብሄራውያን ውድባት ትግራይ ሎሚ 7 መስከረም 2023 ኣብ ከተማ መቐለ ጎደና ሮማናት ክካየድ ኣብ ዘጸውዕዎ ሰላማዊ ሰልፊ ንምስታፍ ናብቲ ከባቢ ዘምርሑ ውልቀ ሰባት፣ ኣባላት ፖለቲካዊ ውድባትን ብሓይልታት ጸጥታ ከም ዝተኣስሩ ተገሊጹ። እቶም ውድባት ኣብ ትግራይ መሰረታዊ ፖለቲካዊ ለውጥታት ክግበሩ ዝጽውዕ ኪዳን ሱር በቆስ ለውጢ ዝተባህለ ሰላማዊ ሰልፊ ከም ዘካየዱ ከጋውሑ ዝቐነዩ ኮይኖም፣ ምምሕዳር ከተማ መቐለ ግና ቅንያት በዓላት ከም ዝኾነ ብምግላጽ እቲ ሰልፊ ከይካየድ ኣዚዙ እዩ ነይሩ። ንመግለጺ እቲ ምምሕዳር ዘይተቐበሉ እቶም ውድባት፣ እቲ ሰልፊ ኣብቲ ዝተተለመሉ እዋን ንምክያድ ጎስጓስ ኣብ ዘካየዱሉ እዋን፣ መራሕትን ኣባላትን ውድባት ሳውት፣ ባይቶና፣ ውናትን ትማሊ ከም ዝተኣስሩ ተገሊጹ እዩ። ብዛዕባ ሎሚ ንግሆ ኣብ ኣደባባይ ሮማናት ዘሎ ኩነታት ኣመልኪቱ ንማዕከን ዜና ቢቢሲ መብርሂ ዝሃበ ኣባል መሪሕነት ውድብ ባይቶናን ካብ ኣተሓባበርቲ እቲ ሰልፍን ኣቶ ዮሴፍ፣ ናብ ሰልፊ ዝወጹ ኣባላት ውድባትን ካልኦትን ብፖሊስ ይውሰዱ ከም ዘለዉ እዩ ገሊጹ። ናብቲ ሰላማዊ ሰልፊ ዝካየደሉ ቦታ ብንግሆ ኢና መጺና። ኮይኑ ግና ብዙሕ ሰራዊት ኣዋፊሮም ስለ ዘለዉ፣ ንዘዝመጸና ሓፈስ እዮም ናብ ቤት ማእሰርቲ ዝወስዱ ዝወስድዎም ዘለዉ ኢሉ። ኣስዒቡ ኣብ ዙርያ እቲ ኣደባባይ ብዙሕ መንእሰይ ኣሎ፣ ግን የባርርዎ እዮም ዘለዉ። ኣብቲ ከባቢ እውን ሻሂ ክትሰተ ኣይትኽእልን ክብል ገሊጹ። ንሱ ወሲኹ ሕጂ እውን ነቲ ሰላማዊ ሰልፊ ንምክያድ ይፍትኑ ከም ዘለዉ እዩ ተዛሪቡ። ትማሊ ኣብ ህሉው ኩነታት ትግራይ ኣመልኪቱ ንማዕከናት ዜና እቲ ክልል መግለጺ ዝሃበ ፕሬዚደንት ግዝያዊ ምምሕዳር ትግራይ ጌታቸው ረዳ ሰላማዊ ሰልፊ ምግባር መሰል ከም ዝኾነ ብምሕባር፣ እንተኾነ ኣብዚ እዋን ጭቡጥ ናይ ጸጥታ ስግኣት ከም ዘሎ እዩ ተዛሪቡ። ንሱ ኣብ ዘረብኡ ሰላማዊ ሰልፊ ምፍቃድን ምኽልካልን ዝበሃል ከም ዘየለ ክፈልጡ ጥራሕ ከም ዘለዎምን ምስቶም መራሕቲ እቲ ውድባት ተረዳዲእና ኢና። ሰልፊ ዝግበረሉ ቦታ ምውሳን ግን ናይቶም ፖለቲካውያን ውድባት ስልጣን ኣይኮነን ኢሉ። ጌታቸው ረዳ እቶም ውድባት ብቦርድ ምርጫ ኢትዮጵያ ሙሉእ ኣፍልጦ ተዋሂብዎም ስለ ዘይተመዝገቡ ናይ ኣደባባይ ሰልፊ ክገብሩ ከም ዘይክእሉ እውን ተዛሪቡ። ብሕጋዊ መንገዲ ምክታዕ ስለ ዝገደፍዎ እምበር እቶም ውድባት ብመሰረት ቦርድ ምርጫ ሕጂ ዘለዎም ቁመና ኣብ ውሽጢ ገዛ ዝግበር ኣኼባ ክጽውዑ እንተዘይኮይኑ ኣብ ኣደባባይ ሰልፊ ክወጹ መሰል የብሎምን ክብል እዩ ገሊጹ። ቀንዲ መበገሲ ምኽልካል እቲ ሰላማዊ ሰልፊ ግን ኣብ መቐለ ርኡይ ጸጥታዊ ጸገም ስለ ዘሎ እዩ ዝብል እምነት ኣንጸባሪቑ። ጌታቸው ኣብ ዘረብኡ ግዝፍ ዝበለ ናይ ነተጉቲ ምትእኽኻብ ኣሎ፣ ካብ ጎረባብቲ ከባቢታት ዝመጸ እዩ እውን ኢሉ። ብዛዕባ እቲ ሎሚ ዘጋጠመ ፍጻመ ኣመልኪቱ ድማ ዮሴፍ እቶም ሓይልታት ጸጥታ ንምንታይ ከም ዝኸልከልዎም ሓቲቶም እንተነይሮም ካብ ቢቢሲ ንዝቐረበሉ ሕቶ ገሊኦም ትእዛዝ እዩ ተዋሂብና ንዓና እንታይ ትብሉና ዝብል መልሲ ይህቡኻ። መብዛሕትኦም ግን ክዛረቡኻ እውን ፍቓደኛታት ኣይኮኑን። ሰፊሕ ፕሮፓጋንዳ እዩ ተሰሪሑ። ዓዲ ከፍርሱ እዮም፣ ክዕምጹ እዮም ዝብል እዩ ክብል ኣረዲኡ። ካልኦት ንማዕከን ዜና ቢቢሲ ምስክርነት ዝሃቡ ሰባት እውን ፖሊስ ንግሆ ሰላማዊ ሰልፊ ንምክያድ ናብቲ ኣደባባይ ዝመጹ ሰባት ከም ዝኣሰረን ካልኣይ ተወዲቦም ሰልፊ ንምክያድ ዝፈተኑ ከም ዝበተነን ተዛሪቦም። ብተወሳኺ ፖሊስ ስእሊ ክስእሉ ረኺበዮም ናይ ዝበሎም ሰባት ቴሌፎን ከም ዘሕደገን ንምጽራይ ብዝብል ከም ዝሓዞምን ገሊጾም። ኣብዚ እዋን ኣብቲ ከባቢ ሰላማዊ ሃዋህው እኳ እንተሃለወ ፖሊስ ኣብ ወሰና ወሰን ደው ኢሎም ንዝዕዘቡ ሰባት ናብ ዋኒኖም ክኸዱ ይእዝዙ ከም ዘለዎም እቶም ምንጭታት ሓቢሮም። ብሓላፊ ጸጥታ ግዝያዊ ምምሕዳር ትግራይ ሌተናንት ጀነራል ፍስሃ ኪዳኑ ናብ ሰራዊትን ሓይልታት ጸጥታን ከም ዝተለኣኸ ዝተገለጸ ደብዳበ እቲ ሰልፊ ሱር ነቀል ለውጢ ምምጻእ ብዝብል መንግስቲ ንምግልባጥን ዕግርግር ንምፍጣርን ዝግበር ንጸላኢ ዘቃልዕ ተግባር እዩ ክብል ይገልጾ። እዚ ዝበሃል ዘሎ ሰልፊ ብመሰረቱ ሕጋዊ ዝኾነ ናይ መሰል ሕቶ ንምንጽብራቕ ዘይኮነስ ናዕብን ዕግርግርን ዘኸትል ናይ ቀለም ኣብዮት ትሕዝቶ ኣለዎ እዩ ዝብል። ኣብ ቀረባ እዋን ውጉኣትን ኣባላት ሰራዊት ትግራይን ኣብ ከተማ መቐለ ብተደጋጋሚ ሰልፊ ከካይዱ ተራእዮም እዮም። ቅድሚ ኣዋርሕ ቀረብ መድሃኒትን መግብን ክመሓየሸሎም ሰልፊ ኣብ ልዕሊ ዝወጹ ጉዱኣት ተጋደልቲ ሓይልታት ጸጥታ መንብዒ ጋዝ ብምትኳሶም ከቢድ ተቃውሞ ኣስዒቡ ምንባሩ ይዝከር። ካልእ እዚ ከምዚ ኢሉ እንከሎ ድማ ጌታቸው ረዳ ኣብቲ ናይ ትማሊ መግለጺኡ ብዛዕባ ስግረ ዶብ ድሕሪ ምእታዎም ዝጭወዩ ዘለዉ ኤርትራውያን ኣመልኪቱ ኣብ ዝሃቦ መግለጺ ብመሰረት ቤት ጽሕፈት ፍትሒ ትግራይ ዘካየዶ መጽናዕቲ ኣብ ትግራይ መንግስቲ ዘይፈልጦም ኣብያተ ማእሰርቲ ኣለዉ። ኣብ ግህሰት ሰብኣዊ መሰል ዝተዋፈሩ ሰባት ምእሳር ጀሚርና ኣለና። ኣብ ዝቕጽሉ ሒደት መዓልታት ድማ ብወፍሪ ናብ ቤት ማእሰርቲ ክነእትዎም ኢና። ኣብ ምዝውዋር ሰባት ብዝምልከት ኤርትራውያን እንዳጨወዩ ገንዘብ ዝቕበሉን ሎሚ ንኤርትራዊ ይመስል ንትግራዋይ እውን ጀሚሮም ኣለዉ። እዚ ኣካላት መንግስቲ ኢና ብዝብል ጉልባብ ዝፍጸም እዩ። ነዚ ንምጽራይ ግዜ ወሲድልና እዩ። ካብ ጽባሕ ጀሚርና ናብ ፍርዲ ናይ ምቕራብ ስራሕ ክንጀምር ኢና ብምባል ድማ ገሊጹ እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።